ልሙዓት መጽሔት ዘለኹ እግዚአብሔር ውሽጠ ይፈልጥ ከመይ ይስማዓኒ ከም ዘሎ ካብ ሕክምና ፈሪመ ወፅአ ምክንያቱ ወዲ ክብል ማለት እዩ ኣብ ሕክምና እንድሕር ደቂሰ ወዲ እንታይ ይኸውን ኩላትና ማለት እዩ ግን ፀሎት ክትገብር ደየ ዝደሊ ፀሎት ፃድቕ ብግብራዊ ብዙሕ ተፍልጥ ሓንድ ቤት ይሓቢመ ኣብ ሕክምና ደቀሳይ ደለኹውን ክሳብ ዝሓወ ምክንያቱ እንድሕር ኣብ ሕክምና ደቂ ግን ፕሊዝ ፀሎት ክበርሎ ይሃሪ ዝርዳ ብሽም እግዚኣብሔር ኣምላኽ ማለት እዩ ብሽም እግዚኣብሔር ኣቦ ብሽም እግዚኣብሔር ወልድ ብሽም እግዚኣብሔር መንፈስ ቅዱስ ብሽም ኣምላኽናን ጎይታናን መድሓኒናን ፀሎት ክበርለይ ብእውነት ምክንያቱ ከመይ ስማዕንላነ ዝፈለጥ ቀንዲ ከዓ ዘብለኒ ናይ ወደይ ማለት እዩ ኣብ ሕክምና እንድሕር ኣነ ደቂሰ ወደይ እንታይ ይኸውን ኣነ ፈሪሙ ካብ ሕክምና መውፅኢ ስለዚ ክእል ብጣዕሚ እውን ሓደ ካብ ሕክምና መውፅኢ ሞ ማለት እዩ ወደይ ምስ ካልእ ማለት በዚ ናይ ጀርመን ይምጣም ዝበሃል ክሳብ ተሓዊ ይሕዝዎ እዮም ግን ክሕዝዎ ኣይደለኹን ማለት እዩ ባዕሎም መውዕል ሕፃናት ከብፅሕዎን ከብሎም ግን ኣይደለኹን በቃ ብእውነት ፀሎት ግበርለይ ሃረይ ሓንደበቲ ኣብ ኣፍ ደገ ገዛና ሓንደበቲ ሓኒኒ ሓንደበት ወላ ሓደ ጥይት ነይሩ ግን ሕቆይ በቃ ማለት እዩ ቀንዲ ኩዕሶ ድፃም ነረ ምስ ወደይ በቃ ዘይሓሰብካ የረኸብ ኣይመርግም ኣይመረቓ ዝበሃል ሓቂ ማለት እዩ ብጣዕሚ ኣዝዩ ተተንኪፎ ማለት እዩ ኣዝኻ ተትንከፍ ሓንደበት ገንዘብ ክውን ከለካ ተትንከፍ ኢኻ መደባትካ ተትንከፍ መፅሒካ ይትንከፍ ማለት እዩ መዲፓ ዝነበርካ ነገራት ይትንከፈካ እዩ ማለት እዩ መደባትካ ከምዚ ክገበር እየ ከምዚ ክሰርሕ እየ ከምዚ ከምዚ ክገበር እየ ኣብ ከምዚ ከምዚ ቦታ ክመፅኸ እየ ከምዚ ከምዚ ዕላማ ኣለኒ ኢልካ ክሰብልካዮ ብጣዕሚ መስሓመምካ ሓንደበት ማለት ትትንከፍ ኢኻ ግን እግዚኣብሔር ሰናዩ ብእውነት ብእውነት ፀሎት ግበርሉ ብእውነት በቃ ልዑሉ ኩሉ በቃ ናይ ወደ እዩ ዘብለኒ ማለት እዩ ወላሓደ ከልዕላ ይክእልን ሕወይ ማለት እዚ ኢደ ከምዚ ምስተንቀሳሰ ወይ ከዓ እዚ ናብ ዝጣሽ ምዘብክሎ የብለኒ ይሕዘና ኣብዚ ማለት እዩ ክትከይ እንድሕር ዘይትኽእል እንታይ ትኸውን ቀሲ ኢለ ማለት እዩ ብርግፅ ብሩኻት ሓበሻ ኣለውኒ ምስ ጎረቤትና ሓበሻ ሽማቅጣቅሳ ይደልን ምስኦም ውዒሉ ሓዲሩ ውዒሉ ድሕርጊ በቃ ልዕሊ እዚ ግን ኣይደልን በቃ ኢለ ኣይደልን ናብ ወዲ ክኸይድ ኣውፅን ኢልዮ ማለት እዩ መፅኻ ገዛ ወላዕቶም ይቀስቃስ ክብሎ ከምዚ ኢለ ማለት እዩ ኣብዚ ይሕዘኒ ማለት እዩ ሓንደ ቤተ ኩዕሰይ ፀወት ነረ ምስ ወደይ ነዚ ክዕሶ ኣንዊሒ ቀሊዕዎ ነዚ ክዕሶ ብኢደይ ከልዕላ በቃ ክትሳ ኣይከኣልኩን ካብኡን እንዮም ማለት እዩ ክትሳእ ኣይከኣልኩን ማለት እዩ በቃ ሽዑ ጎረቤት ንገዛ ደጊፎም እትዮምኒ ማለት እዩ ወደይ ከዓ ኣጆ ከማማ ክትሓዊ ኸይ ጎይታ ክብውሰ ክብል ከሎ ብጣዕሚ ነሽቶ ተንኪፎ ማለት እዩ ወደይ ኣጆ ከማማ ጎይታ ክፈውሰይኪ እዩ ኣጅኹ ኣነ ምሳኺ እየ ዝኸውን ዝብለን ደጋጊሙ ንሱ ይረኣየኒ ማለት እዩ ግን ፕሊዝ ብእውነት በቃ ፀሎት ክትገብርለይ መፅ ደለኹ ብእውነት ቃ ቀንዲካ ወደይ ነተሓስበኒ ምስ መን ይኸውን ማለት እዩ ኣብ ሕክምና ክሳብ ዳሓወኮፍ መበልኩም ኣይደልን በዚ መንገድ በዚ ኣጋጣሚ እዚ ክብሎ ዝደሊ ጥዕና ብጣዕሚ ሃፍታም ከምዝነበርኩ ወይ ዘኪሮም ማለት እዩ ብጣዕሚ ሃፍታም ከምዝነበርኩ ገንዘብ ኣይኮነን ሃፍቲ እሺ ጥዕና ይ ሃፍቲ
በዛ ቪዲዮ ያገለ ነገር ከትመለስ ይሁ በዛ ቪዲዮ ያከትመለስ አይኸን ከትመለስ ይሁ ጣና ሐለኩም ተግሮምሩሙ ጣና ሐለኩም ተግሮምሩሙ ብጥዕና ደቅ እንደ አለኸን ብጥዕና ደቅ ኩሉ እንዳገበርክ ምሰዘይ ኮነ ደቅኸንፂ ምሳኽን እንደ አለኸን ደቁ እንደ አለኸን እማ ከምዚ ዘይኮነልና ከምዚ ዘይመርዓልና ትብሉ ትጋገ የለኹም ኧረ በቃ ገዛ ሰብ ዋላ ከምጠትኸደኒ ኣዛ ማለት እዩ ኣብዚ ይዝንደሎ ኣብዚ በቃ ስርኽ መልስ ብክንደይ ሓይሊ ወደ ይሕግዘኒ ብእውነት ኣጅኹ ማማ እናበለ ይሕግዘኒ ንኸውፅኦ ከለኹ ይሕግዘኒ ኣምኖቅ የብሎ ወደ ይሕግዘኒ ማለት እዩ ክመልሶ ከለኹ ከዓ በቃ ጅ ብጣዕሚ ተገሪመ ከምዚ እውን ኣሎ ኢለ ከምዚ እውን ኣሎ ሃንደበት እውን ሞት ኣሎ ሃንደበት እውን ካብዚ ዓለም ምፍላይ ኣሎ ደቂስከ ዘይምትስኣሎ ብጣዕሚ ኣንዛለኒ ሺ እዚ ከንቃሳቀሲ ክልኹ ዝኾነ ክልዕል ከለኹ ቀንዳ ዚ ዝተንከፈኒ ከዓ ቁርሲ ክገብር በዕለ ዝበለኒ ወን ቁርሲ ብእውነት በቃ ከምቲ ተሪእኒ ማማ ይኽእሉ እየ ቁርሲ ክገብር እየ ምስ በለኒ ፍሪጅ ከፊት ዝኾነ ዝልክ ክገብር ምስብሎ ኣዘይ በቃ መሊሲ ተተንኪፈ ብእውነት ፀለት ክበሩ ዘይሓራይ ብጥዕና ክን ኣመስግና እሺ በቲ ዘለግን ጥዕና ኣመስግና ክምለስ ኣይደልን ሕክምና ክኸይድ ኣይደልን ሕክምና ምክንያቱ ድሕሪ ሕጂ ክድቅስ ኣይደልን ጠቕላል ብእውነት በቃ ፀት ግበረ ኣሕዋተይ ብእውነት ኣይክእልኒ በቃ ንዕባብ ናይ ወደይ ጥራይ ዘብለ ንበር ካል ዋላ ሓደ ኩሉ መዓልቲ ሰኒሶኒ ስፖርት ኣለዎ ናብኡ መን ይወስደ ኢለ ይሓስብ ከመይ ግር ሕጂ ከቋርፁ ንጎንጎ ከምዋዕል ህፃናት መን ይወስዶ ግን በቃ እግዚኣብሔር ሰናይ ቀስ እንዳበልኩ ክወስደ ኣለኒ ቀስ በቃ ሰዓት ንገብር ንኮይ ትስ ቀስ እንዳበልኩ ሽዑ ክሳብ ኣብ ቆራሪሰ ኣብ ገዛ ይቆርስ ሒዙ ወይ ዝኸይድ በቃ ይህፅሑ በጃኹም ኣይተግሮምሩማ ኸይ እሺ ኣይተግሮምሩማ ኣይተግሮምሩሙ በቃ ሓንደ በት ምስኮንኮ በጣዕሚ እየ በቃ ተተንኪፋኣነ ከምዚ ክኸውን ብእግረይ እግረይ ዘይኸይድ ሕጂ እግረይ ቀስ እናበልኪ ይኸይድ ወላ ሓንቲ ክልዕል ኣይክእልን ዝኾነ በቃ ክትብል ኣይክእልን ኣሶ የብለይን ረስኒ የብለይን እንታይ ደኣ በቃ እግረይ እዚ ከንቀሳቀሶ እንተበልኩ ዝኢደይ ይሕዘኒ ብዙ ማለት እዩ ወላ ሓደ ከዓ ኣይወደኩን ሓንደበት በቃ ሓንደበት ሓንደበት ይኹም ኮይኑ ሓንደበት ፀለት ክትገብርለይ ዝደሊ ኣሕዋት በጃኽን ጥዕና ዘለግን ኣሕዋተይ ጥዕና ዘለኩም ኩለኹም ይሕዋት ኣብ ኣፍሪቃ ዘለኹም ኣብ ኢሮጳ ዘለኹም ብጥዕና ትመላለስ ዘለኹም ከይተጉረምርሙ ሃብታማት ይኹም ንስኻትኩም ሃብታማት ከም ዝኾንኩም ሎም ከረድአኩም ኣነ ብኣካል መፅ ናበኹም ኣለኹ ኣነ ብኣካል መፅ ነግረኩም ኣለኹ ሃብታማት ከም ዝኾንኩም ጥዕና ተዘይብልካ ወላ ሓንቲ ክትገብር ኣይትኽእል ጥዕና ተዘይብልካ እንታይ ኸ ክትገብር ገንዘብ እንታይ ክኾነካ እሞ ቆልዓ ጥዕና ከ ምሉእ ኮይኑ ደቅኻ በዓልካ ተኣርተኣለ ንድሕር ኮይንካ በጃ ክብሕዋት ቃዛ እውን ሕጂ ኣለኒ ብሓይለ የ ዝዛረብ ዘለኹ ግን ሓይለ ተረኺበ መሊሶ ክዛረብ እየ ኣቲ ምሕዋት
ንፋርካ አረ ንፋርካ እሺ በቃ ደግሞ ለሆነ ጽባህ አይንፈልጥኒና ይቅረፋ ንባል እሺ ይቅረፋ ንባል አንድ ቤት ቆይ ሀምዙ ሆይነ አንድ ቤት ቆይ አንድ ቤት በቃ በቃ አንድ ቤት ቆይ ከምዙ ከሆነ መደምየርኒ ወላደ መረብ መድባይ ነበርነ ብዙ ህጥራይ መደብ መዲብኒር ማለት ግን ከምዙ አንድ ቤት ምስኩንኩ ከይር ቃንዛ ዝኾነ ከልዕል ዝኾነ ክሰረ ንወደይ መግቢ ክሰርሓሉ ዝኾነ ከኣልዮ ምኻል ምስኣንኩ ኣዝዩ ተተንኪፈ ማለት እዩ ኣደ ቆልዓኻ ስለዝኾንኩ ማለት እዩ ወደይ ካንሽተ ስለዝኾነ ማለት እዩ ግን እግዚኣብሔር ከምዘይገድፈኒ ኣርጊፀ ይፈለጠ እግዚኣብሔር ከምዘይገድፈኒ ኣርጊፀ ይፈለጠ ማለት እዩ ኣርጊፀ ይፈለጠ ኣምላኽ ከምዝፍውሰኒ ከምዘይኣርገኒ ኣርጊፀ ይፈለጠ ከም ንፍወስ ኣርጊፀ ይፈለጠ ፀሎት ካግበሩኒ ብእውነት ጥዕና ዘለግም ኣዴታት ጥዕና ዘለኩም ኣቦታት ደቅኹም ባዕሎ ኣረ ካብ ዛዕብ እንታይ ኣሎ ፀጋ ካብ ዛዕብ እንታይ ኣለኩም ፀጋ ካብ ዛዕብስ እንታይ ኣሎ ንኣምላኽ ኣመስግንዎ ብጥዕናኹ ንኣምላኽ ኣመስግንዎ ሕጂ ብጥዕናኹም በቃ ስለተዝሓለፈ ጥዕናኹም ስለቲ ጥዕናኹም ሙሉእ ኮይኑ ዝሓለፍናዮ ንኣምላኽ ኣመስግን እዮ በቃ ጎይታ ኢለ እዩ ስለዚ ሕጂ ዘለኹዎ ፀናይ ዘይኮነ ስለቲ በቃ ዝጎየ ዝነበርኩ ስለቲ ናብዝን ናብዝን ዝብሎ ዝነበርኩ ምስ ወደ ስለቲ በቃ ኣሴ ጥዕና ኡፍ ኢለ ዝድቀሶ ዝነበርኩ ስሉ እየ መስግነ ካልኹ ንኣምላኽ እዩ ስለዚ ሕጂ ዘይኮነ ስለዚ ሕጂ ዘይኮነ ስለተዝሓለፈኩ ኣምላኸይ የመስግን ካለ ንስኸትኩም ማለት ይኮይኑ የበቅ ጥዕና ኩሉ ነገር ኣይከኣልኩም ኣይወጣናይ ቀጢብ ተመይ ኣይከኣልኩን በቅ ኣብዚ መፅኦ ከብል ፍቓደኛ ይኮንኩም ግን ክትመሃሩ ኢለ ክትመሃሩ ኢለ መፅእ ዘለኹ ሎማዓልቲ ክትመሃሩ ብጥዕናኹም ክትመሃሩ በቃ ጥዕና ስለ ዘለኩም ክትመሃሩ በቃ ኢለ መፅእ ዘለኹ ሎማዓልቲ በቃ ክትመሃራ ኢለ እሺ ከምዚ ዘይመላልና ከምዚ ዘይኮነልና ኣይትበሉ ልዕሊ ኩሉ ልዕሊ ኩሉ ልዕሊ ኩሉ ልዕሊ ኩሉ ልዕሊ ኩሉ በቃ ኣዶ ቆልዕት ኮይንኩም ስድራ ቤት ኮይንኩም ቆልዕት ኣለውኩም ደቅኹም ባዕልኹም ተኣሊ ኣምላኽ መስግን ባዕለ ይቃለስ ኣለኹም ወደይ ምስ ካልእ ሰብ ከይከውን ምስ ካልእ ሰብ ዩምጣምፅ የምፅልካ እዮም ዳርሓነይንካ የምፅልካ እዮም ክሳብ ተሓዊ ይሕዙልካ እዮም ይሕዙልካ እዮም ካናኸንብልካ እዮም ግን ኣይደልን ቃሽ ኣይደልን ንሶም ክሕዝዎም ኣይደልን ምስ ካልእ ሰብ ወደይ ክኸውን ባዕለይ ክሕዘ ወደይ ዝደሊ እሺ ተረድኢኹምኒ ግን ኣመስግኑ ፅባሕ ኣዳስ ማለት እያ እታ ድሕሪኣ ዘላ እውን ካብኣ ዝበለፀት እያ ተስፋ ኣለኒ ኣብ ኣምላኽ ግን ከምዚ ዝብል ዘለኹ ከተመስግኑ ኢለ እየ በቃ ፅዕናኹምሲ ኣብዚ ካሜራ መፅፈኪ ፍቓደኛ ይኮንኩን ፍቓደኛ ይኮንኩን ግን በቃ ከተመስግኑ ኢለ ንኣምላኽ ኣመስግንዎ ስለ ጥዕናኹም ስለዛ ዘላ ጥዕናኹም ብዘይገድስ እንታይ ትበልዑ እንታይ ትሰት ኣለኹም ብዘይገድስ ብኸመይ ተሓልፉ ኣለኹም ገንዘብ ስእነ ድዩ ወይ ከዓ ነግቢ ምስ ዓንዲ ብዝተፈላለየ ኣብዝሓለኸሓል ብዘይገደስ ኣብዚ ኢሮ እኳ ትብላዕ መድ ኣብ ጣውላ ሙሉእ ኣለና ኣብ ጣውላ ንበልዐ ንሰትዮ ሙሉእ ኣለና ምናልባት ስድራ ክንሕገዝ ይውሕደና ይኸውን ቤተሰብ ክንሕግዝ ቤተሰብ ክንረድእ መሓዘትና ክንረድእ ይውሕድ እፈልጥ እየ ኣብዚ ኢሮ ዘና ማለት እዩ ብፍላይ ግን ኣመስግን ኣመስግኑ ሓራይ ስለ ጥዕናኹም ኣመስግኑ ሎማዓልቲ መፅኦ ዘለዎ ከተመስግኑ ንዓይ ሃንደበት ዘጋጠመኒ ከተመስግኑ በቃ ንዓይ ሃንደበት እዩ ከም ዘጋጢሙኒ በቲ ጥበት ዘለኩ
ወዴካ እግዚአብሔር ይፍቀረ ተስፋይ ቆርጽ ግን አትረጨሊ ለሃሪ ቡ ኡነት እዚ ሐማም እዚ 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 ጎነይ እዚ ሁይ ደልየ ክዝኡኖ በቃ እንታይ ዛረብ ከምዘሎ ኣይፈልጥ ነይ ግን ኣይሆብ ፅቡቅ ዛረብ ኩሉ ተስፋ ገብር ፅቡቅ የመሓላለፍ ኩሉ ተስፋ ገብር ኣእሙረይ ተኣሽሙ ኮይና ማለት እዩ በቃ ስለ ወንደይ ጥራይ ይሓስብ እሺ ስለ መፃይ ይሓስብ ክሳብ ከምዚ ለኸ ክሳብ ማዓት ይወፀነ ይብል ግን እግዚኣብሔር ደምፂ ውሰን ድግፀኛ ኣብ ሕክምና ተኮይንካ ይከሃትሉካ እዮም ይከሃትሉካ እዮም ይርዩካ እዮም ኩሉ ኩሉ ግን ኣብ ሕክምና ግን ወፂ ኣብ ገዛ ሓሸኒ የለ መድኒት ሂቦም ኣለው ኣምፂ ኣለኹ ረሰብቲ ማለት ካብ ሕክምና ናይ ቀምሳ ተኣሽሙ በርፊ እውን ተወጊእ ኣለኹ ኣብ ሕቆይ ማለት እዩ ኣብዚ ክልተ ተኣሽሙ ተወጊእ ኣለኹ ኢንፊዥን ተይባል ኢንፊዥን እውን ከምኡ ብርቱዕ ናይ ቃንዛ እውን ሂቦም ንለዉ ብዛእት እዩ ማለት እዩ ክልተ ወሲደ ናይ ሓይሊ እውን ዝኸውን ከምኡ ግን በቃ ወላሓደ ከምላይ ግን የለ ኣለዚ ኣብዚ መፅእ ቀንዳ ኣዶ ቆልዑት ዘለኹም ውን በቂ ኤክስትራ ኣዶ ቆልዑት ዝኾንክን ውን ንውልቅኻ እንድሕር ኮይንካ ኣውልልልካ ትድቅስ ባዕረ ንውልቅኻ እንድሕር ኮይንካ ኣውልልልካ ትድቅስ ኢኻ ወላ ሓደ በቃ ገዛ ይለዓል ኣየለዓል ብዘይቅድስ ዝበቂ ቆልዓ እውን ይብልካ ምንም በቃ ኣዶ ቆልዓ እንድሕር ኮይንካ ግን ከመይንካ ክትድቅስ ትኽእል ክትድቅስ ኣይትኽእልን ኢኻ ክትድቅስ ፍፁም ኣይትኽእልን ኢኻ በቃ ንዓኻ ይኹንካ ትነብር ንውልድካ ስለ ትነብር ብዛዕባ ኢኻ ተሓስብ ስለዚ ኣብዚ በቂ ድሕመኒ ኣብዚ ጎና እዚ ምሻሎ ብታኣሽሙ ሕቆና ምሻሎ ካብዚ ሓደ ክሳብ ከምእዚ ድሓደ እዚ ምሕቆና ካብዚ ክሳብ ኣብዚ ሕዚ የብለኒ ውይ ቆይ ውነን መቀሳእዚ በቃ ኣብዚ ድሕመኒ ደሎ ከምዚ ክቃሳ ዝተበልኩ ኣብ ሕቆይ በቃ ኣብዚ ሕዚ የብለኒ ግን ጎይታ ኣጢፍካ ፈወሰኒ ግዜብ በጀኻ በካ ኣጢፍካ ፈወሰኒ ጎይታ ኣጢፍካ ፈወሰኒ ጎይታ ኣጢፍካ ጥዕናይ ምለስ ጎይታ ብእውነት በካ ኣጢፍካ ጥዕናይ ምለስ ጎይታ ፅልያ ብሉለይ ብእውነት ሆፕፉሊ ሓዊ ኣጢፍካ ምለስ ተስፋ ገብር ካልእ ቪድዮ ክትሪኢ ንሓዊ ተስፋ ገብር በቃ ብእውነት በቃ እግዚኣብሔር ስለ ወደይ ክብል በቃ ስለይ ክብል በቃ ስለ መፃይና ክብል እግዚኣብሔር ቀጢፎ ክወሰኒ እሽ ብርግፅ ጎረቤት የብላ ንኽእል ኣለዉ ጎረቤት ግን ክሳማዓት ጎረቤት ተሸግሮ ብሩኻት ጎረቤት ኣለዋ ሓበሻ ኣምፅዮ ምሳና ኸውን ይፀገም የብሉን ግን ክሳማዓት ምዃንያ ኣይደልን እየ በቃ ወደይ ባዕለይ ክሕዞ ይደልን እንዳወደኩላተሰ ብርግፅ ናይ ኩላት ምርጫ ዴታት ወን ደቂ ክንበዓልኸን ደቂ ክንባዕልኹን ክትሕዙ ኢኹም ትደልዩ ብሉኻት ጎረቤት ኣለውን ሓበሻ ሽንቀቁቅፅም ክስንክ ደቂስ ኣይደልን ቀረባ ጎረቤት በቃ ናይ 3-4 ደቂቕ ርሕቕ ዘለና 5 ደቂቕ ድንክሰማዓስ ምስኦም ውዒሉ ሓዲሩ ውዒሉ ልዕሉዩ ከብል ኣይክእለ ኣብ መወዳእታ ሓንቲ ከመዓላለፍ ደሊ ኣብ መወዳእታ ሓንቲ ከመዓላለፍ ደሊ ይቕረ ንባሃል ሓራይ ንኾነ ኣይንፈልጥ ኒና እሺ ምሕማም ዘይኮነ ሞት እውን ሃንደበት ኣሎ ምሕማም ዘይኮነ መት እውን ሃንደበ ስለ ዘሎ ይቕረ ንባሃል ይቕረ ንባሃል እሺ ይቕረ ንባሃል ይቕረ ንባሃል ይቕረ ንባሃል እሺ ንደናገፅካ ሓራይ ብእውነት ክንባላዕ ክንርኢ ከለና ከምዛ ዘይ ንመውት ንመስል ከምዛ ዘይ ንሓመም ንመስል ከምዛ ንሰብ ዘይ ንደልዮ ንመስል ሰብ የድልየና እዩ ኣብ ሕማምካ ሰብ የድልየካ እዩ ኣብ ሓጎስካ ሰብ የድልየካ እዩ ኣብ ሓዘንካ ሰብ የድልየካ እዩ ኣብ ድኽነትካ ሰብ የድልየካ እዩ ኣብ ሃፍትኻ ሰብ የድልየካ እዩ ኣብ ኩሉ ሰብ የድልየካ እዩ ስለዚ ሰብ የድልየካ እዩ ልዕሊ ኩሉ ግራውትኩም ከኣኽብሩ
بونت مستغرابتهم بسلام نبارو كم ما كان زي قديس تسمع ناتفي يعني لما دي سوما قيرا قوم زي نبونت تعم قانسا كيف ليس انا مالي سوما بكا نكا ما برحرة هوبفلي كانتي فتعون هيك ما نستسفى قبل بكا سلوودي بكا سلوودي شي سلوودي اكزيابير نتعنا كالتيفو كمال سوي كالتيفو بغلت اقري كوغوي بكا نودي كمدلاي بكا نابزن نابتن دابركم سيغلت اوات كاسوي فتي كامي غرب متاي خلقات اوات متاي خلقرم سوغلت اوات تساوات اموي يترف تساوات اموي يترف بكا مقبي كمي غري قبرول كمي قرط عشمي خبدني بكا خبدني بكا قل اكزي عبيات سنناي كالتي فخوف واسي بكا يا امي اللي بعلخن بديت عقب تبال عزلخن تخشنا عزلخن نابزن نابزن تقوي عزلخن دكخن قب قبط على عزلخن عبيت عقاي عمس بنو ناملا بعلخن بزي قلت شقر ما يقبخم ساريحكم نابزن نابزن ساريحكم تقعتوا أفويلكم تدقصوا تقوي الخمد الله يكم زنو عابيت أقاي تقنزب كدفوا عفتا ما تكام زخونكم لو ما أتردو عفتا ما تكام زخونكم لو ما أتردو تشي إزي أقبلوكم ليلي بك يعني اللي سلسترا داخونا بسبق بسبق سلسترا داخونا لأزي مسكمكم بك عبزن نتساي بك أختم عارس للجلوخي انتا يقات من زلو كم زلو اخ كنا قروكم يلي زلقات اماني كنا قروكم علن انتا يقات من زلو يعني اللي تبارغو سلس على زقاركم لي ازيان اسكنوكم يعني اللي هبولي حاوي بك عديو ديو يلي انا يتملي سوف بحاقو اسكم اللي اسفا قبر يعني اللي شالو بتيب